ሄሎ፣ ኣዜቤ፣ ከመይ ቀኒኹም ደቂ ነጋውስ? ኣይ ሆፕ ጽቡቕ ክትህልዉ ኣብ ደለኹሞ። ሶሪ ጠፊኤኩም ቀንየ፣ ግን ኣም ጉድ፣ ኣነ ጽቡቕ ኣለኹ። ንስኻትኩም ከ ጽቡቕ ክትህልዉ ተስፋ ይገብር። ከም ኣመለይ ድብለኩም ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሎም መዓልቲ ከዓ ኣነ ኣገዳሲ እዩ ንኤርትራውያን ኢለ ኣምፅኦ ኣለኹ። ንኤርትራውያን ጥራሕ ዘይኮነ፣ ኣክሽሊ ነዚኦም ኩሎም ኣብ ኢስት ኣፍሪቃ ዝቕመጡ ዘለዉ ህዝቢ ናታቶሚ ስጋዕ ሰንትራል ኣፍሪቃ። ሕጂ እዚ ኣነ ዝብለኩም ዘለኹ፣ እዚ ኣነ ኣምፅአዮ ዘለኹ ኢንፎርሜሽን ካብ ኣነ ድመስለኒ፣ ካብቲ ሪሰርች ድገብሮ፣ ምስቲ ኣነ ዝነበርክዎ ኣብ ዓደይ፣ ምስቲ ኣነ ክዓቢ ዝሰማዕክዎ ካብቲኦም ዓበይቲ ኣምፅአዮ ዘለኹ። ሕጂ እዚ እንታይ እዩ ድሕን ኢልኩም ደቂ ነጋውስ? እዚ ናይል ሪቨር እዩ። ናይል ሪቨር ሕጂ ካብ ታሕቲ ጀሚሩ ንላዕሊ ናብ ምስሪ እዩ ዝኸይድ። ንሕና ናይል ሪቨር ንፈልጦ ኢና። እዚ ኩሉ ግዜ መሸቀጢ ድበኣስሉ፣ ገለመልታት ድፈሓፍሕሉ ዶ ክንብል እሱ። ግን እቲ ናይ ብሓቂ ናይል ሪቨር ካበይ ይመጽእ? እቲ ጻዕዳ ካብ ሌክ ቪክቶርያ ሂቦሞ እምበር፣ ሌክ ቪክቶርያ ኣይኮነን ሽሙ ነይሩ። ካብ በዓል ዩጋንዳ መጺኡ ን4000 ሜትሮ ከይዱ ናብዚ በዓል ምስሪ ሕጂ ኮይኑ ደሎ ናይ ቀደም ኣፍሪቃ፣ ኩሉ ኣፍሪቃ፣ ኩሉ መሬት ጸለምቲ እዩ ነይሩ። ንናብኡ እዩ ድኸይድ። እዚ ትፈልጡ ኢኹም፣ ናይል ሪቨር፣ ባሕሪ ናይል። እዚ ባሕሪ እዚ ከም ንሓንቲ ዓዲ ጽርግያታት፣ ንናይ ሰብ ጅማተውቲ ትንፋስ ማለት እዩ። እዚ የለን፣ ሰብ ክነብር ኣይክእልን እዩ። ኣባና ቀደም እንታይ ይብሎ? ማይ ህይወት እዩ። ማይ የለን፣ ይመውት ሰብ። ብጣዕሚ፣ ብጣዕሚ፣ ናይ ውሉድ ናይ ፈጣሪ ተዘይኮይኑ ክጽመም ክጸንሕ እምበር፣ ብጣዕሚ፣ ብጣዕሚ ከቢድ እዩ ማይ ደይብሉ ዓዲ። ሕጂ ኣብቲ ቦታ ከዓ ውፁእ መሬት ማይ ደየለ የለን። ኣብ ኩሉ ማይ ኣሎ። ግን ኣብ ሓደ ሓደ ቦታታት ማይ ከስትይዎ ነቲ መሬት ኣይደልዩን እዮም። እዚኣቶም ከዓ ፍልይ ዝበለ ዓሌት ኣለዉ። ኣብ ሙሉእ ዓለም ኣለዉ። ሓደ ዓሌት ጽቡቕ ናይ ሰብ፣ ናይ ወዲ ፈጣሪ፣ ናይ ወዲ እዛ መሬት ዘይደልዩ። ሕጂ ብዙሓት ይረኣዩ ኣለዉ። ብድኾነ ሕጂ ንዓይ ንምንታይ እዚ ክሰርሖ ተገዲደ ኣዝየ ብድሕን ኢልኩም ንደቂ ነጋውስ ኣብዚ ግዜ እዚ ብዙሕ ናይ ኣንፈት ናይ ምስሓት ናይ መንእሰያት ይረአ ወይ ምቅላል ስለ ዝርአ ዘለኹ፣ እዚ እስኪ እንተ ደኣ ሓጊዙና፣ እዚ ናተይ እዩ፣ ንዓይ ከይተኣምኑኒ፣ ድሕን ኮመንት ኣለኩም ብኽብረት ኮመንት ግደፉለይ። ሕጂ ንምንታይ ከኣ ዝያዳ ኣገዲዱኒ፣ ሓደ ፕሮፌሰር ወይ ከዓ ዶክተር በረኸት ሃብተስላሴ ዝበሃል፣ ኤርትራውያን ወይ ከዓ ሓማሴን ካብ ደንብያ እዮም መፂኦም እዩ ዝብል። ሕጂ እንታይ እዩ ደንብያ? ንምንታይ እዩ ኣነ ከዓ ሲ ክስታይ ኮይነ ኖ ተቢለ፣ ኤክስፕሎር ገይረ፣ ሪሰርች ገይረ፣ ምስቲ ድዓበኹሉን ምስቲ ኣነ ዝተባህልክዎ ክዓቢ ተጋጭ እዩ። ሕጂ ብኡ ኣነ ከዓ ብዙሓት ከዓኒ ክሰምዕ ከዓሲ ከምዚ ናይ ተስፋ ምቁራፅ ገለመልታት ዓይነት፣ እቲ ኤርትራውነቶም ምባልሲ ተስፋ እንዳቆረፁ፣ ንሕና ከምዚ እንዲና ክብሉ ጀሚረ ኢለ። ዎው! ኣይኮነን። ሕጂ ናተይ ብት ከዓኒ፣ ከምቲ ኣነ ኩሉ ግዜ ዝገብሮ ናተይ ትዊስት። ሕጂ መጀመርታ ብምንታይ ክጅምር እየ? ብናይ ማፕ ናይ ኢስት ኣፍሪቃ። ሓደ ነገር ኤርትራ፣ ኢትዮጵያ፣ ሱዳን፣ ኢጅፕት ሓድሽ ሽም እዩ። ከምኡ ዝበሃል ኣይነበረን። ኦኬ? ብንግስነትን ብእንዳን ቀቢላን እዩ ዝፍለጥ ነይሩ። ኦኬ? ሕጂ ኣነ ክዓቢ ከዓኒ፣ ኣነ ጓል ንጉስ ሜሮን ተባሂለ እየ ድዓቢ። ጓል ንጉስ ሜሮን፣ ኣብ ርእሲኡ ከዓኒ ኤርትራ ኣይበሃልን እዩ ነይሩ። ኣነ ክዓቢ ከለኹ ሓማሴን እዩ ዝበሃል። ሓማሴን ክበሃል ከሎ ሙሉእ ኤርትራ እዩ ሓማሴን። ምኽንያቱ ሓማሴን ዝበሃል ከ ኣብ ዘሎ ኤርትራውያን መን እዮም እንድዩ? ኤርትራውያን ሓማሴን እዮም። ሓማሴን ንምንታይ ሓማሴን ተባሂሎም? ሓማውያንን ሰማውያንን ክልተ ዓሌት ስለ ዝተሓዋወሱ ንነዊሕ ዓመት ከዓኒ ይህደኑ ስለ ዝነበሩ፣ እዚኦም ከዓኒ ብሓደ ኮይኖም ስለ ዝነበሩ ሓማሴን ኢሎም እዮም ዝፅውዑ። ነዛ ሽም ሓማሴን ግን ብዙሓት ሰባት እዮም ደብሎ። ሓማሴን ክበሃል ደቂ ንጉስ ሜሮን እዮም። ንጉስ ሜሮን ኣበይ ከም ተረኽበ፣ ከመይ ኣበይ ከም ዘሎ ክዛረበ። እዚኦም ንጫሉቅ ማሉቅ ፋሉቅ ወሊዱ ዝበሃል፣ ኣነ ከምኡ ዓብየ ክብል፣ ደናቑር ከዓ ኣይኮኑን። ስድራ ቤተይ ኳይት ምሁራት እዮም ነይሮም። ኣክቹሊ ሊቅ እዮም ነይሮም። ሶ እዚ ንጉስ ሜሮን ይበሃል። ኦኬ፣ ኣለዉ ብዙሓት። ኣባ መን እዩ ዝበሃል ፅሒፉ ኣሎ። ንገሽና ሽም ንሓማሴን ንኣከሎ ግዛይ ዝወለደ፣ ካብኡ ከዓኒ ናብ ኩሉ ፋሕ ኢሎም። እዚኦም ኩሎም ኣስሊሞም ዋላ ከስቲኖም ገለ ዘለዉ ሓደ ብደም ኣሕዋት እዮም። ብደሞም እቲ ብደም ድሕን ኮይኑ መንነት፣ ሕጂ ደኣ እቲ መንነትን እቲ ዜግነትን ንሰብ ኣንፈቱ የስሕትዎ ኣለዎ እምበር፣ ብደም ድሕን ኮይኑ ኤርትራ ብምሉኦም የሕዋት እዮም። ካበይ መፂኦም ፅቡቅ ገይሮም ዝፈልጡ እዮም፣ ፅቡቅ ገይሮም ዝፈልጡ እዮም። መን ካብ መን መፂኡ ከማን ይፈልጡ እዮም። ኣብ ኢትዮጵያ ዘለዉ ፍሉጣት እዮም፣ ኣብ ኤርትራ ዘለዉ ፍሉጣት። ብሕልፊ ሕጂ ጎሊሁ ይረአ ኣሎ። ኦኬ፣ መን ምዃኑ ኤርትራዊ ብጉልህ ይረአ ኣሎ። ሕጂ ኣነ ኸዓ ናተይ ድመስለኒ እየ ሒዘልኩም መፅየ ዘለኹ። ንእሽተይ ጎረረይ ከም ገለ ክኸውን ኣለኹ። ኤክስኪውዝ ሚ። ሕጂ እዚ ቪድዮ ዝሰኣልክዎ ማፕ እዩ። ማፕ ናይ ኢትዮጵያ እዚኣ እያ፣ እታ ቀደም ዝነበረት። ኣብቲ ርእሲ ኤርትራ ኣላ፣ ኣብ ማእከል ትግራይ፣ ጎንደር፣ ጋምቤላ። ኦኬ፣ ኣብዚ ከዓ ሳውት ሱዳን። ሕጂ ሳውት ሱዳን፣ ኣነ ሱዳን ከለኹ ሱዳን ሓደ እዩ ነይሩ። ንሕና ቆልዑት ኮይንና ሱዳን ነይርና። ሱዳን ሓደ እዩ ነይሩ። ኣብ ምስሪ ከዓ ዝያዳ ጸለምቲ ነይሮም፣ ከምዚ ሕጂ ከይጻዕደው ከለዉ። ብድኾነ ክልተ ድሕን ኣባሓጎኦም ኬድካ ኢጅፕት ኩሎም ቱርኪ እዮም ዝኸዱ። ኦኬ፣ እንተደሎ መሬት ኑባውያን እዩ ነይሩ። ሕጂ ንእሽተይ እዚ ማፕ ክነግረኩም እየ፣ ማእታን እንታይ እዩ እዚ ስእሊ ክስታይ ከይትኾኑ። እዚ ኢትዮጵያ እዩ ማለት፣ እዚ ጣና፣ እቲ ጣና ባህር ዝብልዎ ማይ ፈሲሱ፣ ምስዚ ካብ ቪክቶርያ ዩጋንዳ ዝመፀ ተሓዋዊሱ፣ ናይ ዩጋንዳ ፃዕዳ እቲ ቡሉ ኮይኑ ተተሓሒዙ ንኢጅፕት ዝኸይድ። ሕጂ እቲ ማይ ካብ ጣና ዝወፅእ ጥራሕ ኣይኮነን ኢትዮጵያ ኩሉ ግዜ ዝዘረብሉ፣ ግን ቢዝነስ ኣለዎም፣ ኮንትራት ዝኣተውዎ ኣለዎም። ኢትዮጵያን ምስርን ኮንትራት ዝኣተውዎ ኣለዎም ምስቶም ካልኦት። ሕጂ ኣነ ኣብኡ ብዙሕ ግዜ ስለ ዘይብለይ፣ ብዙሕ ግዜ ካብ ክሕዘኩም ስለ ዘይደሊ፣ ኣብኡ ብዙሕ ከጥፋእ ኣይደልን እየ። ግን ራፍሊ ከመይ ኢላ ኤርትራውያን፣ ኤርትራ ተፀዊዓ ትፈልጡ ኢኹም ንጥልያን። ግን እቲ ህዝብስ ከመይ ከመይ እንዳበለ እዩ ኣብኡ በፂሑ? ንምንታይ ኢኸን ደቂ ንጉስ ሜሮን ትበሃሉ? ደቂ ነጋውስ፣ ኣነ ኩሉ ግዜ ደቂ ነጋውስ ድብለኩም። ደቂ ነጋውስ ኢኹም፣ ግን ናትኩም ታሪኽ ወሲዶም ንኻልእ ሓደሽቲ ዓሌት ሂቦሞ። ኩሉ ግዜ ድግበር እዩ ኣብ ሙሉእ ዓለም። ዋላ ኣብ ዓዲ እንግሊዝ ኣነ ቅመጥ፣ እዛ ሰበይቲ ሕጂ እዚ ኩሉ ሽግር ደሎ ኣብ ካሊእ ቪድዮ ክዛረበሉ እየ። ነዛ ንግስቲ፣ እስኺ ንግስቲ ይኾንክን ትዝክሪ ዶ መን ምዃንኪ? ክስቶ እዩ ንጉስ፣ ኣበይ እያ ደላ? ብምስጢር መዓት ነገር ኣካይዳ ኣሎ። ሕጂ ናትና ክንገብር። ኦኬ፣ ምስሪ፣ ሱዳን፣ ሱዳን ስጋዕ ማዕኮር ናይ ኢትዮጵያ፣ ስጋዕ ናይ ሶማልያ ማዕኮር ናይ ኢትዮጵያ እዩ ድበፅሕ። ኣስተውዕሉ፣ ሱዳን ፍርቂ ሱዳን ናይ ኤርትራ እዩ ከማን ነይሩ። ኢንፋክት ኩሉ ከማንሲ ናይ ኤርትራውያን፣ ኩሎም ብሓደ ዝነብሩሉ እዮም ነይሮም። ምጽኣት ነይሮም፣ ቀልጢፎም ኣብኡ ዝነበሩ መሬቶም ንብዙሕ ዓመታት ከዓ ነይሮም እዮም። ኦኬ፣ ተዓሚፆም ከዓኒ ተሓዋዊሶም ኣለዉ ከዓ፣ እዚኦም ከዓ ነይሮም እዮም። ሕጂ ሓንቲ ክብል ደልየ ዘለኹ፣ ቀይሕ ባሕሪ፣ ሬድ ሲ፣ እዚ ኣብቲ ስዑዲ ኣሎ። ኦኬ፣ ኣብዚ ስዑዲ ኣሎ። እዚ ስዑዲ ጂዛን፣ ኦኬ፣ ጂዛንን እዚ ቀረባ እዩ ነይሩ። ካብ ጂዛን ንኤርትራ ናታቶም እዩ ነይሩ። ኦኬ፣ ከም ድሌቶም ኣብቲ በፅሑ ነይሮም። ዳሕራይ ግን ኣጓዮሞም፣ ብኩሉ እዮም ኣጓዮሞም። ኣጓየይቲ ስጋብ ሕጂ ከዓኒ ኣብ ኢትዮጵያ ኣለዉ። ኦኬ፣ ነዞም ደቂ ሜሮን ዘጓይዎም ዝነበሩ። ብዝኾነ ዳሕራይ ክንመፆ እንዲና። ዳሕራይ እቶም ደቀባት ፋሕ ኢሎም ኣብ ብዙሕ ቦታታት ከይዶም፣ ገሊኦም መብዛሕትኦም ተቐቲሎም እዮም፣ ገሊኦም ናባና መፂኦም፣ ብዙሕ ነገራት ተረኺቡ። ግን መጀመርታ ካብዚ ፈሊቖም ተበጊሶም ኣርባዕተ ሰባት፣ ኦኬ፣ ኣርባዕተ ናብ ኢስት ዌስት ኖርት ዝበሃሉ እዮም። ፋሕ ኢሎም ክንመፆ ኢና። ፋሕ ኢሎም ተቢሎም ማለት እዩ፣ ተፋርዮም። ኦኬ፣ ሕጂ እዚ ኣብ መፅሓፍ ቅዱስ፣ እቲ መፅሓፍ ቅዱስ ታሪኽና እዩ። እንታይ ይብሎ እቲ ታሪኽ? His history, his ናቱ ታሪኽ ማለት እዩ። ኦኬ፣ ናቶም ኣይኮነ፣ ናትና ታሪኽ እዩ። ኦኬ፣ መጽሓፍ ቅዱስ ተገበረ፣ እንታይ ተገበረ? ኤርሊ ላይፍ እንታይ ተገበረ እዩ ዝነግር። ብዝኾነ ለዋዊጦም ለዋዊጦም ሂቦምና። ሕጂ እዚኣ ኣጽኒዕና ያለና እዚኣ እታ ኔል ሪቨር ካብ ቪክቶርያ፣ ሌክ ቪክቶርያ ጀሚሩ እቲ ዝዓበየ ጎቦ ኪሊማንጃሮ ዝበሃል ኣብቲ ልዕሊኡ ወርሒ ብበረድ ተኻበበ እቲ ዝዓበየ ቦታ ዘሎ እዩ። ንዕኡ የድንቕዎ ዝነበሩ፣ ምኽንያቱ እሱ ማይ ደፈልፍለሎም ስለ ዝነበረ። ማይ ደፈልፍለሎም ከዓ ካበይ ከም ዝመጽእ ዝነበረ ስጋዕ ዝቐረባ ግዜ ኤሮፓውያን ኣይፈልጥዎን እዮም ነይሮም። ጆን ስፒክ ዝበሃል ኣለኒ ዕለቱ እዩ ፈሊጥዎ። ኣብዚ ጣዕ ገዛውትና ንዓይ ኣብ ሃይድ ፓርክ ናቱ ስታቹ ኣሎ። ኦኬ፣ ካበይ ከም ድመጽእ ማይ ኣይፈልጥዎን እዮም ነይሮም። ኩሉ ግዜ ለምለም ሃፍታማት። ብዝኾነ ሕጂ ክኸዶ እንድየ ደቂ ነጋውስ፣ ሸር ግበርዎ ድኻ ኢለኩም እየ፣ ፈትወኩም ድኻ ኢለኩም እየ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ፣ ኩልና ክንመሃር ክንነቅሕ፣ ማዕታን ኣብቲ ድደቀሰ ዶርመን ዝኾነ ድደቀሰ ስምዒታት ክትስኣልና ማዕታን እንታይ እዩ ድኸውን ደሎ ኢልና ክነዘማምን ምዝ ዘሎን ሓደ እዩ። ወላ ሓንቲ ነገር ኣይተቐየረን። ጥራሕ ቋሕ ክንብል ኣለና፣ we need to be awake, okay? ሕጂ ንግስነት ናይ ኩሽ ስልጣን ስጋብ 350 BC ኣብ ኣሕዋት እንዳተሰጋገረ ዝጸንሐ እዩ። ካብ ቅድሚ 3000 ዓመት፣ ኦኬ፣ ስጋዕ ሕጂ ትማሊ እዞም ሮማውያን ክበሃሉ ስጋዕ ሽዑ፣ ኦኬ፣ ን3000 ዓመት ካብ ኣሕዋት ን30 ዳይነስቲ፣ ዳይነስቲ ማለት ኣነ ነግስ፣ ውላደይ ይነግስ፣ ውላደይ ይነግስ፣ ውላደይ ይነግስ፣ ኦኬ፣ ንብዙሕ ዓመታት ዝተወራረሰ፣ ኦኬ፣ ንግስነት ብሰላም ዝለዓለ ጥርዚ ዝነበረ ፍልጠት እዩ ነይርዎም። ኦኬ፣ ኩሽ ማለት ከኣኒ፣ ኩሽ ማለት፣ ኦኬ፣ ኑባ፣ እዚኦም ኑባ ሕጂ ትርእይዎም ዘለኹም ኑባ እሶም ኣይቀየሩን፣ ንእሽተይ ቀይሩ ምኾኑ እምበር ንሳቶም ማለት እዩ ኑባ ነይሮም ኣብቲ ቦታ ማለት እዩ፣ ኣብዚ ቦታ እዚ ላዕልን ታሕትን እንዳበሉ ዝነብሩ ዝነበሩ፣ ኦኬ፣ ኣብዚ ላዕልን ታሕትን ላዕልን እንዳተጓዓዙ፣ ካብዚ ናብቲ ጓዓዙ፣ ካብቲ ናብቲ ጓዓዙ፣ እዚኦም ኣጋዓዝያን እዮም ነይሮም፣ እንዳተጓዓዙ እንዳተጓዓዙ ሙሉእ ዓለም ይኸዱ፣ ስጋብ ኤቭሪዌር እዮም ዝኸዱ ነይሮም። ኦኬ፣ ሕጂ እዞም ነጋውስ እዚኣቶም ፈላጣት እዮም ነይሮም። ብጣዕሚ ምስ ኣምላኾም ቀረባ፣ ምስ ኔቸር ቀረባ እዮም ነይሮም። ኣብዚ ግዜ እዚ ሃይማኖት ዝበሃል ኣይነበረን። ኣስላም ኣይነበረ፣ ክርስትያን ኣይነበረ፣ ይሁዳ ኣይነበረ፣ ዋላ ሓንቲ ኣይነበረን። ግን ንመን ይኣምኑ ነይሮም? ንወሓዝን ፀሓይን። ሕጂ ከምዚ ሶል ድብሎ፣ ከምዚ ሶል ፀሓይ ፃዕቂ ጌርካ ገለ ነገር ተፈጥር ወይ ቴሌፎንካ ወይ ኩክ ትገብር፣ ፀብሒ ትሰርሕ ወይ ገለ መልታት ሶል፣ በቲ ሶል ናይ ፈጣሪ ምስቲ ወርሒ ድብሎ መሬት ምስቲ ማይ ወሓዚ እዮም፣ እሳው እዮም ድብሉ ነይሮም። እዚ ንፀሓይ ኢና ንኣምን ድበሃል ነበረ፣ ኣብ ናትና ቅርስታት ኣሎ። ኦኬ፣ ሶ ኣብዚ ክስታናይ ኣስላማይ ዋላ ኣይነበረን። ኦራይት፣ ፒውር ፒውር ፅሩያት ሰባት እዮም ነይሮም። ኣብዚ ብዙሕ ሕማቕ ነገር ኣይነበረን። ኦራይት፣ እዚ ደቂ ነጋውስ ዝነብሩ ዝነበሩ ማለት እዩ። That's why ኣባና ዘይግድሾም ናይ ሃይማኖት። ኣነ ቅድሚ ሕጂ ተዛሪባ፣ they don't care. ኦኬ፣ ሕጂ እዚኣቶም ኩሽ፣ ኑባ፣ ከሪማ፣ ሜሮን ንሕና ማለት እዩ። ኦኬ፣ ጸለምቲ ፈራዕና ማለት ኣብ ዘፍጥረት ኣሎ እዚ። ኦኬ፣ ኣብ ዘፍጥረት ኣሎ ካብ 10 ስጋብ 7። ንምንታይ ኣነ ኮት ገይረ? ምኽንያቱ መብዛሕትኹም እንታይ ይበሃል ኢኹም ተንብቡ። ኣብ ብዙሕ መጽሓፍቲ ኣሎ ድሕን ደሊኹም ከተንብቡ ክነግረኩም እየ። ግን ኣብዚ ዘፍጥረት 10 ስጋብ 7 ብዛዕባ እዚ ይዛረብ እዩ። ብዛዕባ እሱ እዩ ዝዛረብ፣ ብዛዕባ ገለ ይኮነ እንታይ ተገቢሩ ኣብ ዓለም እዩ። ኦኬ፣ ከመይ ጌርካ ናብ ኣምላኽ ትኸይድ ኣይነግርን እዩ። ግን ካብኡ በላሕቲ ስለ ዝኾኑ፣ ደቅና ከዓ በላሕቲ ስለ ዝኾኑ እስኪ ይርድኦም ኢሎም ገዲፎምልና። ግን ብዙሓት ደይበላሕቲ ኣለዉ፣ ንእሽተይ ሒዞም ትትንትንዎ ከማን ደይፈልጡ። ብዝኾነ ሶሪ፣ ጸሚየ ማይ። ኦኬ፣ ሕጂ ኑባ ማለት ወርቂ ህዝቢ መሬት ዋልታን ጭማራን። ኦኬ፣ ኣነ ክዓቢ ከለኹ እቶም ዓበይቲ ሰብኡት ጽቡቕ ኮፍ መበሊ ብምራንን ዕንጨይትን ተሰርሐ መቐመጢኡ ኮፍ ደብሎ ጭማር ኣለዎም። እቲ ገዝኦም ናይ ተኸላኸልቲ ምዃኑ ተስተብህለሉ ኢኻ። እዚ ኣነ ቆልዓ ከለኹ ድሪኦ ዝነበርኩ፣ ኣምሹር ንስኻትኩም ከማን። ሕጂ እዞም ሰባት እዚኣቶም ናይ ዋልታን ጭማራን ተኸላኸልቲ ንዓዶም ንነዊሕ ዓመታት፣ ኦኬ፣ ዝነበሩ እዮም ማለት እዩ። ብዙሕ ግዜ ነገስቲ ሰላም ይነብሩ ነይሮም፣ ዳሕራይ ግን ምስ ተፈለጡ ማለት እዩ። ብዝኾነ ኩሽ ሜሮን ንዓለም ስልጣኔ ዝሃቡ ሰብ ሕጊ እዮም። እዚኦም ኩሽ ኣቦሓጎታትኩም፣ ኣቦታትኩም ንምንታይ ንዓኹም ፍልይ ኣቢሎም ዝሪኢኹም? ብዙሕ ነገራት ኣሎ። ምናልባት ኣብዚ ዝዛረቦ ኣነ ክወፀልኩም ይኽእል እዩ። ብድኾነ ፍትሒ ኣብ ሰብ ሕግን ሰብ ፍትሕን ኣብ ገማግም ባሕሪ ዝነብሩ ንበዓል እዚኦም ዓበይቲ ፍሉጣት ማለት እዮም። እዚኦም ፓታጎረስ፣ ሶክራቶስን ፕሉቶ ዝበሃሉ፣ ኦኬ፣ ህዝቢ ዝመሃርዎም እዮም። እዚኣቶም ትፈልጥዎም ኢኹም። ድሕን ዘይትፈልጥዎም ኮንኩም ኣብ ክስታየ ከርእየኩም እየ። ሕጂ ክኸደ እሞ ኣብ ሞባይል ኣሎ ክነግረኩም እየ። ሕጂ እዚ ፍልጠት እዚ፣ ኦኬ፣ እዚኦም ኣቦሓጎታትኩም ቅድሚ ሕጂ ተዛሪበ ነይረ ኣብቲ ናይ ኣመጻጽዓ ስዑዲ ንግሪክ ከም ዝመሃርዎም። ኦኬ፣ ንግሪክ ምሂሮሞም፣ ግሪክ ከዓ ንጸዓዱ ሮማውያን ምሂሮሞም። ኦኬ፣ ካብ ግሪክ ዝተባህሉ ከዓ ስለ ዝተዳቐሉ ምስኣቶም እዮም። ኦኬ፣ ሕጂ ዝብሉ ንኑባውያን ብዙሓት ተጻሪሮሞም ን3000 ዓመት BC ቅድሚ ክርስቶስ ወርቂ ከም ዘለዎም ስለ ዝፈለጡ ክደፍኦም ጀሚሮም። ኦኬ፣ ሕጂ ንኑባ ማለት ሕጂ ካብዚ እዮም ድመፁ፣ ካብቲ ካልእ ቦታታት እዮም ድመፁ። ኦኬ፣ ዩጅሊ በዚ መፁ ነዚኦም ኑባ። እዚ ኢጅፕት ዝበሃል ነገር ኣይነበረን። ኩሉ መሬት ጸሊም ሙሉእ ዓለም ኢለኩም እየ። ይመፆም ይደፍኦም። ዳሕራይ ግን እቲ ናታቶም ስልጣኔታት ምስ ረኣይዎ ኣከዳድንኦም፣ እቲ ባህሎም ገለመለታት ወርቂ ከም ዘለዎም ከዓ ኣስተብሂሎም ድሕሪ ክንደይ ምድፋእ፣ ምድፋእ፣ ድሕሪ ክንደይ ምድፋእ ማለት እዩ። እዚ፣ ኦኬ፣ 700 እሱራት ወሲዶምሎም። እዚ ኣብ ኣቢዶስ ዝበሃል ላይብረሪ ኣሎ። ኦኬ፣ እዚ እንታይ ይበሃል ኣይኮነን፣ እሲ ኢሉ ታሪክ ስቶሪ ፅንፅዋይ ኣይኮነን። ናይ ብሓቂ ፋክት እዩ። ኣብ መሬት ብእምኒ ተሰርሐ ንግስነት ትርእይዎ ትኾኑ ኢኹም። ኩሉ ኣብ መሬት ዘሎ እዩ። ኦኬ፣ ብ2100 BC ኣብ ግመ ማለት እዚኣ ማለት እያ። ኦኬ፣ ደፊኦም፣ ደፊኦም፣ ደፊኦም መፂኦም። ኣብዚ እንታይ ኣሎ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ግመታት ኣሎ። ከምዚ ፖርት በልዎ፣ ፅልምት ምስ ዝበለ ብገመ ገለ ተሓቢእካ ብዙሕ ነገር ክትገብር፣ ግን ኣብኡ የራግፉ ይወርዱ ማለት እዩ። ኣብኡ የራግፉ። ብጣዕሚ ቢዚ እዩ ነይሩ። እዚ ናይ እንዳ ባሕሪ ክበሃል፣ ንሕና ደቂ ባሕሪ ኢና ክበሃል፣ እዚ ብጣዕሚ፣ ብጣዕሚ፣ ብጣዕሚ ቢዚ፣ ቢዚ እዩ ነይሩ። ኦኬ፣ ሕጂ ኣብዚ ደፊኦም፣ ደፊኦም ስጋብ ኣብዚ ክልተ ግመ፣ ደፊኦሞም ማለት እዩ። ምስ ፈለጡ ወርቂ ኣለዎም። ኦኬ፣ ኣብ እዚ ኣብ ዳሕራይ እዚኦም ሄክሶክ ዝበሃሉ እዮም። እዞም ፈረስ ዝሕዙ ከርእየኩም እየ ሕጂ። Hold on። ን70 ዓመት ዝኸውን፣ ኣብዚኣ ኮፍ ኢሎም መፂኦም ሲ ኣብዚ ኮፍ ኢሎም፣ ደፊኦሞም ማለት እዩ። ነቶም ኣቦሓጎታትና ማለት እዩ። ድሕን ትርእይዋ ኮንኩም እዚኣ። ኦኬ፣ እዚኣቶም፣ ኦኬ፣ እዚ ምናልባት ኣብቲ ናይ ክስታይ ትርእይዎ ትኾን ኢኹም። ኣብቲ ናይ ቀደም ስእልታት ደሎ መፂኦም እዚኣቶም፣ ብኣፍራስ ገለ ገይሮም፣ ን70 ዓመት ዝኸውን፣ ብዙሕ ተሓጋጊዞም እዮም መፂኦም ማለት እዩ። ምስ ብዙሓት ተሓጋገዝቶም ኮይኖም እዮም መፂኦም። ኣብዚ ኮፍ ኢሎም ማለት እዮም። ነቲኦም ንባዕና ንባሓጎታትና ደፊኦሞም። ካብዚ ማለት እዩ። ኣብዚ ኢለልኩም ዘለኹ ስጋብ ኣብዚ ክበፅሕ። እዚ ሰዋኪን ገለመለ፣ ገለመለ ዝበሃል ንዓና ብጣዕሚ ቀረባ እዩ። ብግርኻ ክትከዶ ትኽእል ኢኻ። ካብ ኤርትራ ናብዚታት፣ በዓል ከሰላ ናትና እዩ ዝበሃል። እዚ ኩሉ ሓቂ እዩ። ኦኬ፣ መሬቶም እዩ፣ ናይ ኣቦሓጎታቶም እዩ። ኦኬ፣ ናትና ናይ ኩልና እዩ። ንሱዳን ኣይርሕቆም፣ ንሱዳን ኣይቀርቦም። ናትና እዩ። ኦኬ፣ ስጋዕ ምስሪ ናትና። ኦኬ፣ ብድኾነ እዚኦም ሄክሶ ዝበሃሉ ብ1900 ዝበሃሉ ን75 ዓመት፣ ብዙሕ 75 ዓመት ነዚ እንታይ ይበሃል ሒዞሞ ማለት እዩ፣ ነቲ ናይ ገማግም ምስሪ ሒዞሞ ማለት እዩ። ኦኬ፣ ኣብ 1460 BC ምስሪ ንኑባ ሒዞማ ማለት እዩ፣ ሒዞማ። ኦኬ፣ እዚ ጀበል ባርቕ፣ ሕጂ ኸ ኣክሰንት ክትብሉኒ ኢኹም። ኦኬ፣ ጀበል ማለት ኤኒወይ ጎቦ ማለት እዩ። ጀበል ባርቕ ዝበሃል ኣፈራሪሶሞ ኣለዉ። እዚ ከም ደሎ ከዓኒ ኣሎ። ነቲ ቦታ ብጣዕሚ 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 ኣፍሪሶሞ፣ ናይ ብሓቂ እዮም ኣፍሪሶሞ። ሕጂ ብዙሕ ከርእየኩም፣ ብዙሕ ስእልታት ኣሎ። እዚኣ እያ መስለኒ። ያ፣ ኦኬ፣ ኦኬ፣ እኒሀለኩም ኣብዚ። እዚ ናይ መሬት ናይ ኣቦታትኩም እዩ፣ ናይ እንዳ ንጉስ ሜሮን እዩ። መፅኦም ኣፈራሪሶሞ። እዚ ኸ መጀመርታ ኣብ እምኒ ተሰኒዱ ደሎ፣ ኣብ እምኒ ንመጀመርታ ተሰኒዱ ደሎ። ኣነ ክነግረኩም ደልየ ደለኹ እዚ ማዕረ ክንደይ ሓቂ ከም ዝኾነ ተሰኒዱ ፅሑፍ ብስነ ስርዓት ከም ደሎ ክብለኩም እየ። ኦኬ፣ መጀመርታ ኣብ እምኒ ተሰኒዱ ዘሎ ኣሎራ ዝተባሃለ ካብ 785 ቅድሚ ክርስቶስ ማለት እዩ። ኦኬ፣ ስጋብ 765 ዝነገሰ ማለት እዩ። ሓደ ሰብኣይ ንብዙሕ እዩ ዝነግስ ነይሩ ማለት እዩ። ኣብኡ ከለኹም ክርዳእኩም ማእተን እቲ ኣሎራ ዝበሃልካ ከርእየኩም። ኤኒወይ፣ ብዙሕ ግዜ ከይወስደልኩም ኣሎራ፣ ኦኬ፣ ከርእየኩም እየ። ኦኬ፣ መብዛሕትኦም፣ ኦኬ፣ ነለኩም። እዚ እዩ ናይ መጀመርታ። መብዛሕትኦም፣ ኦኬ፣ እዞም ነጋውስ፣ ኦኬ፣ ኣፍንጮም ሰብርዎም እዮም። ማእታን ናትና ከም ዝኾነ ከይፍለጡ ማእታን ኣፍንጮም ሰብርዎም እዮም። ምክንያቱ ጸሊም ኣፍንጩ ጥፍንቕ ዝበለ እዩ። እቶም ዳሕራይ ግሪክ ንሳቶም ድመሃርዎም ባዕላቶም እዮም ምሂሮሞም። ኤኒወይ፣ ባዕላቶም ድመሃርዎም መፂኦም እቲ ናታቶም ነገር ወሲዶምሎም እዮም። ኦኬ፣ ሕጂ እቲ ኣሎራ ዝብል ሽም ረእይዎ፣ እዚ ከመይ ይጥቀምሉ? ኣነ ኢለኩም ነይረ፣ እዚ ናይ ምግቢ ኣድቨርታይዚንግ ይጥቀምሉ። ኦኬ፣ እዚ ናይ ምግቢ እቲ ናይ መጀመርታ ንጉስ ናይ ንሕና ዳስዋይ ዝብለኩም ድሕን እቲ ሲምቦል ናታትኩም ፈሊጥኩም ብኡ ድሕን ተጠቂምኩም ሲ ኤነርጂ ኣለዎ ድሕግዘኩም ድብለኩም። ኦኬ፣ ኣብ 752 BC ኩሸቲክ፣ ሓደ ካብቶም ነጋውስ ሓው ንምስሪ ከይዱ ኣምሊስዋ። ከይዱ ኣምሊስዋ፣ ናቱ ጋድ፣ ኩሉ ግዜ ናቶም ጋድ ኣለዎም። ኦኬ፣ ናይ ማይ፣ ናይ ፀሓይ፣ ናይ ገለ ብጣዕሚ ምስ ነቸር ዝተሓሓዘ እዩ። ደፊኡ ከይዱ ኣምሊስዋ ማለት እዩ። ሶ ተመሊሳ ኣላ ድሕሪ 70 ገለን ደፊኦሞም ንእሽተይ ሓይሊ ገይሮም። እዚ ንግስነት እዚ ን30 ደነስቲ ዝኸደ ነጊረኩም እንዴ፣ ን3000 ዓመታት ከይዱ እዩ። ናይ መጀመርታ ንጉስ ከዓኒ ኖርማል እሱ ኸ ኣሎ። እዚ ንዓኹም መመስል ከማነይ ኣበሎ። ኦኬ፣ ንዓኹም ኢለ ንዓና። ኦኬ፣ እዚ ናይ መጀመርታ ንጉስ ኢሎም፣ እዚ ዶኪመንትድ እዩ፣ ፅሑፍ ኣሎ። ኦኬ፣ እዚ ንግስነት እዚ ከሎ፣ ኦኬ፣ ኤኒወይ፣ እዚኦም ምስኦም ዝተዋለዱ። ኦኬ፣ ሕጂ ግን ኣብዚ ምስ ደፍእዎም ምስቶም ኣብኡ ዝነበሩ፣ ሕጂ እዚ ኣስተብህሉ፣ ኣብ ዓድና ኸ እንታይ እዩ ዝርከብ ዘሎ? ንእሽተይ እቲ ጠባያት ኣሎ። ምስኦም ዝተዋለዱ፣ እቶም ኣብኡ ዝነበሩ ምስኦም ዝተዋለዱ፣ ንሕና ኢሎም ምስኦም ዝተዋለዱ ግሪካውያን ደቆም ኮይኖም ኣንጻር እቲ ሕግታቶም። ሕጂ ንኣብነት ኣነ ነጊረኩም ነይረ ቅድሚ ሕጂ፣ ሕጂ ኣይትቕተል ኣይትስረቕ እዩ ዝበሃል። ቀደም ግን ኣይቀተልኩን ኣይሰረቕኩን፣ ምክንያቱ ዝቐትሉን ዝሰርቁሉን ነገራት ኣይነበረን። ምክንያቱ ኩሉ ነገር ኣብ ኢዶም ዝነበረ ብጣዕሚ ቀረባ ምስ ኣምላኾም ብፁዓት ጻድቃናት ነጋውስ፣ ነጋውስ ዝብሎም ከዓ ነጊረኩም እየ። ዓይኖም ዝተኸፈተ ጻድቃናት ስለ ዝኾኑ መሬት ጻድቃናት እግዚኣብሔር ኣምላኽ መጀመርታ ዝፈጠሮም ሰባት እዮም። ሕጂ እዞም ደቆም ምስቶም ግሪክ ተዋለዱ። ኣስተውዕሉ፣ ስጋብ ሕጂ ኣለዉ። ኩሉ ግዜ ከዓኒ ደጒሎም ሓዊ እዮም ዝኸዱ። ኦኬ፣ ስርሖም እዩ ንጀነሬሽን። ምሽ ሓንቲ ድሕን ሓደ ነገር ስርሖም ኮይኑ የውርስዎም። እዚኦም ከዓ ንጀነሬሽን ካብኡ እዘን 300 ዓመት ማለት እዩ ድወረሱ ኣለዉ ስጋብ ሕጂ። ኦኬ፣ እንደገና ከዓ ኣንጊሶሞ እዮም ከዓ ኣብ 60ታት። ኦኬ፣ ምስኦም ዝተዋለዱ ግሪካውያን ደቂ ዓዲ ኮይኖም ኣንጻር ሕጊ ኩሽ ተበጊሶም። ሕጂ ምስ ረኣይዎም ደቆም ከዓ ስለ ዝኾኑ እንታይ ክገብርዎም ኣለዎም? ኦኬ ኢሎሞም። ሓጃ ሶፊያ ዝበሃል፣ ኦኬ፣ ኣብ ስታንቡል እዩ። ኦኬ፣ ኣብዚ ኣለኒ ከማነ ሓጃ ሶፊያ ኢልኩም ድሕን ጉግል እዚ ደርእየኩም ድሕን መፂኩም ሓሳብ ጉግል ተጌርኩም ኩሉ ነገር ኣሎ። ሓጃ ሶፊያ ዝበሃል ስጋብ ሕጂ እቲ ዝዓበየ ክርስቲያኒቲ ኣይነበረን፣ ግን እቲ ዝዓበየ ቦታ ኣውፅኦምሎም ኦኬ በሉ ኣብ ዝኾኑ። ንምንታይ ደኣ ካብዚ ደኣ ናብቲ ርሑቕ? ኩሉ ናታቶም ግዝኣት እዩ ነይሩ። ኩሉ ናታቶም ግዝኣት እዩ ነይሩ። ኦኬ፣ ዋላ እዚ ስዑዲ ናትና ነይሩ፣ ካብ ጂዛን ናትና እዩ ነይሩ። ኦኬ፣ እዚ ሶማልያ ኩልና ብሓንሳብ ኢና ነርና። በዓል የመን ገለ ዝበሃል እዚ ኩሉ ናትና እዩ። ግን ካብ ካልእ ዝመፁ ብየመን ገይሮም ዝመፁ ኣለዉ። ፍልይ ዝበለ ሃይማኖት ዳሕራይ ማለት እዩ። እዚ ክንፈልጠሉን ክንሰርሓሉን ዘለና እዩ። ኦኬ፣ ሕጂ እዚ ከም ዘሎ መን ኢሉ ፅሒፉ? ጆሲ ማቶንሶ፣ ጆሲ ሶ ዋላ ማቶንሶ ዝበሃል እዚ ፅሒፍዎ ኣሎ። እዚ ብዛዕባ ናይ ሓጃ ሶፊያ ኤኒወይ፣ ኩሉ ብዙሕ እዩ ደሎ ከማን፣ ግን እሱ ብጥብቂ ከም ናቱ ጉዳይ ገይሩ ኣቢሉ እቕልጥፈኩም ኣለኹ። ምክንያቱ ብዙሕ ክሕዘኩም ስለ ዘየደሊ፣ ብዙሕ ኢንፎርሜሽን ስለ ዘለኒ ክህበኩም፣ ጠፊአኩም ከዓ ስለ ዝቐነኹ ኢለ እዩ ደቂ ነጋውስ። ኦኬ፣ ኩሽ ሆሞ ሳፒያን። ሆሞ ሳፒያን እንታይ እዮም ድሕን ክትፈልጡ ደሊኹም ፅሓፉለይ፣ ዝበለፀ ገይረ ክገልፆ እየ። ሆሞ ሳፒያን እዮም። ኦኬ፣ እዮም ካብቶም ቀንዲ፣ ካብቶም ደቂ፣ ካብኦም፣ hold on። እዮም ካብኦም ደቂ ሰባት ፋሕ ኢሎም። የስ፣ ከምዚ ዝበልኩኹም እዚኦም ሆሞ ሳፒያን ቀንዲ ደቂ መሬት ካብኦም ናብ ኩሉ ዓለም ፋሕ ኢሎም፣ ዳሕራይ ምስ ብዙሕ ነገራት እዮም ተቢሎም፣ ብዙሕ ነገራት እዩ ደሎ፣ ምስ ብዙሕ ነገራት ተሓዋዊሶም። ኦኬ፣ እዚኦም እቶም እቲ መሬት፣ ነዛ መሬት ብምልእታ እዮም ድቋፃፀርዋ ነይሮም እዞም ነጋውስ። ሕጂ ሕብሮም እንዳተቐየረ፣ ግብሮም እንዳኽፍእዎ ከይዶም ስለ ዝተሓዋወሱ ብሓይሊ፣ ብዓመፅ፣ ብምፍታው፣ ብገንዘብ፣ ብብዙሕ ነገር፣ ብሃይማኖት ብሕልፊ፣ ብሃይማኖት ብሕልፊ ብዙሕ ሰብ ብሃይማኖት ጠራዕራዕ ዝብል መቐጥቀጢኻ እዩ ነይሩ ሓደ ግዜ። ብዝኾነ ኦኬ፣ እዚኦም ሆሞ ሳፒያን። ኦኬ፣ ኣብዚ ናይ ዓዲ እንግሊዝ ብ1897 ኣብ እዚ ኣርኮሎጂስት መፅ ዘም ደፅንዑ ናይ ትሕቲ መሬት ረኺቦም ኣለዉ። መን እዮም እቶም ቀዳሞት ናይዚ መሬት? ኩሉና ከዓ ካብ ኣፍሪቃ ድመፀና ዝበሎ ካብቲ ሬስ ማለት እዮም። እቲ ሕጂ ዘይፈትውዎ ምኽንያት ኣለዎም። ኣብዚ ግዜ እዚ ኤውሮጳውያን ኣብ ጸልማት ነይሮም። እዚ ሕጂ ንፅሶቶም ገለ መልታት የስ ኣብ ጸልማት ነይሮም ባዕሎም ዝብልዎ እዮም። ዳርክ፣ ከም ዳርክ ኤጅ ኢኻ ዝፍለጥ። ነዚኦም ከዓ ከርእየኩም እየ ሕጂ ከመይ ከም ዝነበሩ ከርእየኩም እየ። ኣይ ሆፕ ግዜ ኣይወስደልኩምን። ድሕሪኡ ብዙሕ ስእሊ ስኢለ፣ ምክንያቱ እዚ ካብ ዝሰርሖ ጸኒሐ ኣለኹ፣ ረሲዐዮ ከማን ኣለኹ ንእሽተይ። ኦኬ፣ ኣይ ክረኽቦ ኣይከኣልኩን፣ ክረኽቦ ኣለኒ ግን ናይ ግድን። ሕጂ ዳርክ ኤጅ ዝበሃል ኣበይ ኣትዮ? ኤኒወይ፣ እቶም ፕላቶ፣ እዚ ሶክራቶስ ገለ ዝበሃሉ እዚኦም እዩ፣ ነዚኦም እዮም ምሂሮሞም። ኦኬ፣ እዚኦም ከዓ ከምዚ ናይ ግሪክ ፈላጣት ኮይኖም ዝብሉ ማለት እዩ። ከምዚ ናይ ግሪክ ፈላጣት ገለ ኮይኖም ዘብሉ ኣብ ሙሉእ ዓለም ጸለምቲ ከም ዝነበሩ ከዓ እኒሄለኩም። እዚኦም ቻይና ጸለምቲ ከም ዝነበሩ ግን ኣጥፊኦሞም እዮም። ንሕና ክንጥንቀቅ ኣለና ንዓና ከየጥፍእዎ። ኣብዚ ዘለዉ እዚኦም ዩጋንዳ ሕጂ ንሕና ኢና ያሁድ ድብሉ ኣለዉ፣ ንሕና ኢና ጁሽ ድብሉ ኣለዉ። ዋላ ኣብ ሓደ ቦታታት ኣብ ኢትዮጵያ ግን ካብዚ ዝነቐለ ስለ ዝኾነ ንነደገ ዝኸደ እቶም ቀንዲ እኒሄለኹም እዚኦም እዮም እቶም ጸለምቲ፣ ግን ኣይኣምንሎምን እዮም ደቂ ዩጋንዳ። እንታይ ይበሃል ማለት እዩ? ከመይ ገይሮም ኣንበርኪኾሞም ድሕን ኢልኩም ከዓኒ ኢድ ኣሕዋቶም እንዳቆረፁ። እዚ ትምህርቲ ናይ መን እዩ? ኣበይ ኣብ እንተ ኣበይ ከምዚ ይካየድ ኣሎ? ኦኬ፣ ብዙሕ ስእልታት ኣለኒ፣ ብዙሕ ደስ ኣይብልን እዩ። ሓንቲ ነገር ከርእየኩም ደልየ ዘለኹ ከዓኒ፣ ስዑዲ፣ እዚ ስዑዲ ጸለምቲ፣ ናይ ዓዲ ጸለምቲ ናትና ከም ዝኾነ ከዓ እኒሄለኩም ኣብዚ ድሕን ትርእይዎ ኣለኹም። ከም እዚኦም ሕጂ ድመፁ ኣነ ኣብቲ ናይ ስዑዲ ከድኩም ድሕን ርኢኹሞ ክትረኽብዎ ኢኹም። ፈሊጠ ኣለኹ እቶም ናይ ዳርክ ኤጅ እየ ዝርኢ ዘለኹ። እዚ ዝተበላሸወ ናይ ንግስ ሜሮኒ ቦታ ርኢናዮ ኢና። ብዙሕ ስእልታት ኣለኒ፣ ክትርእይዎ ድደለኹኹም ብሓቂ፣ very important። ኣይረኸብኮን ኣለኹ፣ ብጣዕሚ ይህወኸልኩም ኣለኹ። ግን ኣብ ዳርክ ኤጅ ከም ዝነበሩ ናትና፣ ናይ ኣፍሪቃ ስልጣኔ ክንዲ ምንታይ ላዕሊ ከም ዝነበረ፣ ንኽብል ኢለ እየ እዚ፣ ክትርእይዎ ድሕን ርኢኻዮ ከዓ ዝገደደ ስለ፣ ተኣምን ማለት፣ ተኣምን ትፈልጥ ተረጋግፅ ማለት እዩ። ኦኬ። ኦኬ፣ ከምዚ ገይረ መስለኒ ከብሎ ግዜኹም ክወስደልኩም እየ፣ ግን it worth it። ናይ ብሓቂ it worth it። እዚ ስኢለዮ ዘለኹ ከዓኒ፣ ኦኬ፣ እዚ ስኢለዮ ዘለኹ ብኢደይ ከዓ እኒሄለኩም። እዚ ጉግል ጌርኩም እዚ ካብ ታሕቲ ናብ ላዕሊ እዚ ትርእይዎ ዘለኹም ማይ፣ እቲ ማይ እዩ ካብ ላዕሊ ንታሕቲ ክኸይድ ከሎ እዚ፣ ድበኣስሉ ሓንሳብ ሓንሳብ ንዓና ክህድዱና ማእታን ድበኣስሉ ዘለዉ፣ እዚ ማይ ክዕፀ ኣለዎ ዋላ ኣይክዓፅዎ ኣይክእሉን እዮም። ጥራሕ ንዓና ማእታን፣ ኩሉ ግዜ ኣብ ተጠንቀቕ ከንብሩና። ካብ ኣብ ኢትዮጵያ ዝወፅእ ማይ ንሱዳን ምስ ምስሪ ዝኸይድ ካብ ዩጋንዳ ዝበዝሕ ማይ ይበዝሕ። ኦኬ፣ ግን፣ ከምኡ ሰብ ክፈልጥ ኣይደልዩን እዮም። ግን እቲ ሰብ ሕጂ እንዳነቕሐ ሰብ ይኸይድ ኣሎ። እዚ ኩሉ ዋዕ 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 ኣብ ዓለም ዘሎ ከማኒ፣ ስለ ሰብ እንዳነቕሐ ኣይ እዚስ ኣይፋሉን እንዳበሉ ስለ ዝኸይድ ዘሎ እዩ። እቲ ቀንዲ ነገሩ ኣዜብ እንታይ እዩ ድሕን ኢልኩምኒ፣ መን ኢኹም ንስኻትኩም? መን እዩ ኸኒ ንዓኻትኩም ዝፃወተልኩም ዘሎ? መን ኢና ንሕና? መን እዩ ዝፃወተልና ዘሎ? እንታይ እዩ ናታቶም ድሌቶም? ክነግረኩም እየ። እዛ ገፅ እዚኣ ወዲአያ ኣለኹ፣ ወረቀት ኣለኒ። እዛ ናይ ዳርክ ኤጅ ስኢነያ። በዚሑ እንዲ እቲ ስእልታተይ እምበር ናይ መጀመርታ ኣቦኻትኩምን ኣቦሓጎታትኩም እቶም ናይ መጀመርታ ቀለስቲ ዝነበሩ እቶም ናይ መጀመርታ እጋሪ። ኦኬ፣ እኒሄለኩም እዚ ቀስ ኣቢለ ክርእየኩም እየ። ኣፍሪቃ ኣበይ ነይራ? ኦኬ፣ I hope it's clear። እቲ ዳርክ ኤጅ ዝብሎ ሳቶም ከኒ ከመይ ገይሮም ይነብሩ ነይሮም እዩ ንምርኣይ። እዚ ዋላ ሓንቲ እትፈርሓሉ ነገራት የለን። ምስ መን ትዛረበሉ ጥራሕ ክትፈልጥ እዩ ዘለካ። እቲ ኪላማንጃሮ ህይወት ዝህብ፣ ኦኬ፣ ንጎቦ፣ ኣሚንካ ኢልካ ከም ሕማቕ ዝብል፣ ጽቡቕ፣ ምስማር፣ ጽቡቕ ኣይኮነን። ምኽንያቱ ምኽንያት ኣሎ። ንሳቶም ንፀሓይን ንጎቦን፣ ከምልኹ ከለዉ፣ ምኽንያቱ ፀሓይን ጎቦን ንዓታቶም ህይወት ስለ ዝህቦም፣ ህይወት ከዓ መዳርግቲ የብላን። ኦኬ፣ እዚ ብጣዕሚ ብጣዕሚ ኣገዳሲ እዩ። ሕጂ ኣዜብ ንምንታይ ኢኺ እዚ ኣምፂኽዮ? ብዙሕ ኢንፎርሜሽንታት ኣብዚ ቀሪበ ነይረ። ንምንታይ ኢኺ እዚ ኣምፂኽዮ ድሕን ኢልኩምኒ? ምኽንያቱ መን ምዃንኩም ክትፈልጡ፣ ንምንታይ ከኣንፈትኩም እዩ ጠዋዊኹም ኣለዉ። እዚ ኸኒ ንኽንደይ ዓመት እዮም ተሰሪሖም ኣሎ? ንኣብነት ኣብዚ ፅሒፈ ኣለኹ። ኦኬ፣ ኤርትራውያን መን እዮም ይፈልጠና? ኤርትራውያን ደቂ ንጉስ ሜሮን። ንጉስ ሜሮን መን እዩ? ኩሸቲክ። ኦኬ፣ ካብ ሓማውያንን ሰማያውያንን ዝተዋለዱ ክልተ፣ ካብ ክልተ ዝተዋለዱ ማለት እዩ። ሓማሴን መን ምዃኑ ነጊረኩም ኣለኹ። ሓማሴን እስኪ ሰማያውያንን ሓማውያንን ነጊረኩም ኣለኹ። ሃይማኖት መን ሰሪሕዎ? በዚ በዚ እንዳመፁ ምስ ሰኣኑ ንዓና ንኸንበርክኹና፣ ብኻልእ መንገዲ ገይሮም ሃይማኖት እዮም ፈጢሮም። ሃይማኖት ተፈጠረሉ ፅቡቅ ጌርኩም ትፈልጥዎ ኢኹም። ኦኬ፣ ጽዮን ዝበሃል እንታይ እዩ? ጽዮን ማለት ማርያም ዝብልዎ ፈልፋሊ ማይ ዓይኒ እዩ። ኦኬ፣ ማይ ወይ ከዓ ሶሎሞን ኢሎም ዳሕራይ ታሪኽ ናይ ሶሎሞን፣ ሶሎሞን ዝበሃል ብፍጹም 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 የለን ኣብ ታሪኽ ናይዚኣቶም ናይ ክንደይ ዓመታት ብቅድሚ ክርስቶስ ዝተመዝገበ ሶሎሞን ዝበሃል ሽሕ ኣንስቱ ታሪኽ የብሉን፣ ጽንጽዋ እዩ። እዚ ግን እዚ እቲ ሶልሙን ማለት እቲ ፀሓይ ወርሕን ማለት እዩ። ሶልሙን፣ ሰሎሞን፣ ንጉስ ሰሎሞን፣ ኪንግ ዴቪድ ገለ ዝብሎ እዚ ፀወታ ብዙሕ ቲያትራት ኣብ ዓለም ኣሎ። ሕጂ ክጋለጽ እዩ ብዙሕ ቲያትር። ስለዚ ሓሶት እዩ። ንግስነት ድሕ ነይሩ ኣብ ኣፍሪቃ፣ እነዞም ዝበልኩኹም ንግስነት እዩ ነይሩ። ዳሕራይ ዝመፁ ኣለዉ፣ ግን እቶም ተረፍ መረፍ ካብቶም ዝተዋለዱ ናይ ግሪክ እዮም። በዓል ሃፀይ መፀይ በፀይ ዝበሃሉ ሕጂ ድመፁ ማለት እዩ። ይፈልጡ እዮም ንሳቶምና ካበይ መፅኦም፣ ፅቡቅ ገይሮም ይፈልጡ እዮም። ንዓኻ ከፍልጡኻ ኣይደልዩን እዮም፣ ንዓኻ ከፍልጡኻ ኣይደልዩን እዮም። That's why ብዙሕ መፅሓፍቲ ኣንዲዶም። ኣብ ኤርትራ ብዙሕ መፅሓፍ፣ ሓደ መፅሓፍ ናይ ቀደም የለን። ብዙሕ መፅሓፍቲ እዩ ዝፅሓፍ ነይሩ። ብጀካቶም ናይ ኣቕሽሽቲ ዝብሉ፣ እቶም ናይ ኣቕሽሽቲ ኻኒ ባዕላቶም ንሳቶም ድሃብዎም እዩ። ብዙሕ ኣይኮነን ዝፀንሐና። እቲ ናይ እዚ ግዜ ውሑድ እዩ። ኣብ ካልእ ዓለም ግን ክትረኽቦ ትኽእል ኢኻ። ከምዚ ኣነ ሪሰርች ገይረ ደምፆ። ኦኬ፣ ብዛዕባ ጽዮን ፈሊጥና ኣለና። የሩሳሌም ፈሪሳ ክበሃል ከሎ ከዓኒ ንምስሪ ከይዶም ብ580 BC ዝተባህለ ከዓኒ እሳተ ጎመራ፣ እዚ ደርኣኹኹም ሕጂ ጎቦ እሳተ ጎመራ ዝበሃል ምስ መፀ ኩሉ ነዚ ቦታታት እዚ መሰንደደሎም። ዳሕራይ ናብ ምስሪ ከይዶም፣ ሙሴ ገለ ዝበሃል ታሪክ ዘሎ መፅሓፍ ቅዱስ፣ ናብ ምስሪ ከይዶም። ምክንያቱ ደድሕሪ ማይ ክኸዱስ ናይ ግድን። That's why ኣጋዓዝያን ድብሎም እንዳተጓዓዙ እዮም ዝነብሩ ዝነበሩ። ኦኬ፣ ምክንያቱ ነዚ ኩሉ እዚ ስለ ዘንደዶ፣ ዋላ ሓንቲ ስለ ድሰኣነ ምፍራይ፣ ንሳቶም ከዓኒ ከብቶምን ማሎምን ኩሉ ሰብ ንላዕሊ ከይዱ ዳሕራይ እንደገና ከዓ ተመሊሶም። ኦኬ፣ that's why ክቀይሑ ከይዶም፣ ገሊኦም ከዓ ናብዚ ኤርያ ከይዶም። ኦኬ፣ ሳሌም ፈሪስ ይበሃል። ሕጂ፣ ኦኬ፣ ኣብዚ ግዜ እዚ ሕጂ ኣብ በዓል ሊብያ፣ ኦኬ፣ ኩሉ ጸሊም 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 እዩ ነይሩ። እዞም ሕጂ ካካያት ዝቅጥቁጥና ደለዉ ናይ መን እዮም? እሳቶም ንገዛቶም ካብ በዓል ጢልያን ናይ ጸለምቲ መሬት እዩ ነይሩ። ካብኡ ሮማውያን ጥራይ ማዕኮሮም ምስ ረኣይዎም ሃዲሞም ኖርስ ኣፍሪቃ ድመፁ እዮም። ግን ኣርኪቦምሎም እዮም። መብዛሕትኦም ከዓ ጸያይቖሞም እዮም። I don't need to tell you more. ኦኬ፣ so መዓት ቃንዛ ኣለዎም። ንሓደ ጸሊም ድሕን ኣቀንዝዮሞ፣ እቲ ቃንዛ ናይ ቀደም ግን ንሕና ዋላ ሓንቲ ኣይገበርናዮምን። ኦኬ፣ ክልተ ነገር ኣሎ። ሓደ ናይ ትርቡሌ፣ ኦኬ፣ እቲ ሓንቲ ከዓኒ ሃዲሞም ድመፁ፣ ኦኬ፣ ኣጓዮሞም እምበር it's nothing to do with us. ኦኬ፣ it's nothing to do with us. In fact ንሕና ሓጊዝናዮም። ብድኾነ ኣብኡ ብዙሕ ክጥፋእ ኣይደልን እየ። እዚ ማለት እዩ፣ ብዛዕባ እቲ ኣገዳሲ ሕጂ ክብሎ ደልየ ዘለኹ ግን፣ እዚ ዶክተር፣ ፕሮፌሰር በረኸት ሃብተ ስላሴ ደንብየ ዝበለና፣ እዚ ጎንደር ኣብ ዘሎ ንምንታይ ጋምቤላ ደይበለና? ኦኬ፣ ዋይ ጋምቤላ ዘይበለና? ንምንታይ እዚኦም፣ እንታይ እዩ ዝብሎም? ደንብያ ኢልዎም። ንምንታይ? ንምንታይ ደንብያ ኢልዎም? ንምንታይ ሲ ካብ ጋምቤላ ዘይበለና? ንምንታይ ካብ ዩጋንዳ ደይበለና? ኣብ ድጥዕመካ ንሰብ ክትሽኩዖ ኣይትኽእልን ኢኻ። ኦኬ፣ ምክንያቱ ኣብዚ ንመፅእ ንኸይድ ስለ ዝነበርና፣ እዚ ሱዳን እዩ። ሱዳንን፣ እንታይ ይበሃልን ብጣዕሚ እዩ ዝቀራረብ። ኦኬ፣ ኤርትራ ሲ ንሱዳን እያ ትቀርብ እምበር፣ in fact ድሕሪኡ ትግራይ ኣላ፣ ድሕሪኡ ጎንደር ኣሎ፣ ድሕሪኡ ጋምቤላ ኣሎ። ንምንታይ ትግራይ ኣይበለን? ኦኬ፣ ንጎንደር ንምንታይ ድብለና? ኣነ እዚ ክርዳእኒ ኢለ፣ እስኻትኩም ንምንታይ ኣምፂአልኩም እዚ ማእታን ክትፈልጡ። ሰብ ድበለኩም እሲኩም ኣይትእመኑ። ኦኬ፣ ምናልባት ካልእ ሪሰርች ክህልዎ ክእል እዩ፣ ግን ኣነ ንዓይ ሰንስ ኣይህበንን እዩ። ንምንታይ ንኤርትራ ሲ ንምንታይ ካብ ጋምቤላ ዘይበለና? ንምንታይ ካብዚ ኣነ ካብዚ እንተትብለኒ it makes sense፣ ምክንያቱ ላዕልን ታሕትን ንብል ስለ ዝነበርና። ኦኬ፣ ላዕልን ታሕትን ዝነበርና እምበር ኣብዚ ጥራሕ ተሓፂርና ክንተርፍ ኣይግባእን እዩ። ንሕና ደቂ ሜሮን ኢና ላዕልን ታሕትን ንብል ነርና። ኦኬ፣ ኩሉ ነገርና ከማይ ይነግረና። ግን ካብዚ እንዳመፁ እንዳኸዱ ኮፍ ዝበሉ ኣብኡ ክነብሩ ይኽእሉ እዮም። ኦኬ፣ ካብዚ ምስ ተደፍኡ ካብ በዓል ሓማሴን፣ ሓማሴን ክብል ከሎ ሕጂ ኩሉ ኤርትራ እዩ። ኦኬ፣ ሓማሴን እዩ ድፅዋዕ። ኣነ ክዓቢ ኣምሓራ ንፈልጥ። ኦኬ፣ ካልእ ኣነ ክዛረብ ኣይደልኒ፣ ኣምሓራ ንብሎም ሓማሴን። ኦኬ፣ ካልኦት ከዓ ኣለዉ ሽሞም፣ ኣነ ክፅውዖም ኣይደልኒ፣ ምክንያቱ ስለ ዝሕሙም እምበር ከምኡ እዮም ዝፅውዑ ነይሮም። ኦኬ፣ ሕጂ እዚ ካብዚ ሲ ንምንታይ ንትግራይ ኣይበለን፣ ንምንታይ ንጎንደር ኢሉ? ኦኬ፣ ምናልባት ላዕልን ታሕትን ክብሉ ከለዉ ካብ ጎንደር ናብ ሓማሴን ድመፁ ክህልዉ ይኽእሉ እዮም። ካብ ሓማሴን ናብ ጎንደር፣ ከማን ንምንታይ ካብ ካልእ ዘይበለ፣ ንምንታይ ካብ ጋምቤላ ዘይበለ? It doesn't make sense። ምክንያቱ ኣብዚ ናትና እንዳ ጻድቃናት ብዙሕ ቦታታት መበሊ ነይሩ። ንክነግረኩም እዚ ከዓ ሕጂ ንኣብነት ደንበዜን፣ ደንበዜን ማለት ኣፍ ደገ ናይ ጸጥቂ፣ ዜን ማለት ጸጥ ምባል ማለት እዩ። ሕጂ እዚ ደንበዛን ዝብልዎ፣ ብዙሕ ዜን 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 ዝበሃል ኣብቲ ኤርያ ብዙሕ ኣሎ። ኦኬ፣ ንሕና ካብ ናይ መጀመርታ ነጋውስ ካብ ባሕሪ ናይል ዝነበረ ጻድቃናት ዝተለዓልና ስልጡን ዝነበረ ህዝቢ እዩ። ኣብ ጎቦ ወርሒ ማርያም ኣብዚ ማለት እዩ። ኣብ ጎቦ ወርሒ ማርያም ጽዮን ኣብዚ ንጉስ ሜሮን፣ ኢስት ኣፍሪቃ ዝበሃል ዘሎ መሬት ፑንት ምድረ ገነት ምድረ ከም ዝመጻና ዘፍጥረት፣ ኦኬ፣ 2:10-12 ይነግር። ኦኬ፣ እዚ ረእይዎ ካብዚ ከም ዝመጻና ኖት ካብዚ። ኖ ኖ፣ ብዙሕ እዚ መጽሓፍ ቅዱስ ስለ ትፈልጡ ጥራሕ እዩ መጽሓፍ ቅዱስ ኢለ። ካብ ኤደን ወፂኦም እብል ኣሎ። ኦኬ፣ ንጀርዲን ካብ ኤደን ወፂኦም። እዚ ኤደን ካልእ ኤደን ኣይኮነን። ኤደን ናብቲ እንታይ ይበሃል ኣይኮነን። ኖ፣ እዚ እቲ ኤደን። ካብ ኤደን ወፂኦም ንጀርዲን ከስትዩ፣ እቲ ማይ ማለት እዩ። ካብ ኩሉ ንጀርዲን ከስትዩ ኣብ ኣርባዕተ፣ ኦኬ፣ ተመቒሎም። እዚ ማለት ኢስት ዌስት ኖርት ሳውት ኣብ ኣርባዕተ ተመቒሎም። እሶም እቶም ደቁ ዝኾኑ ማለት እዮም፣ በዓል ሃም ሻም ያፌት ገለ ዝበሃሉ። ግን ኣብዚ ከዓኒ እቲ ማይ እንታይ እዩ ድብል፣ እቲ ድመፀ ካብዚ ማለት እዩ። ምዕራብ፣ ምስራቅ፣ ደቡብ፣ ሰሜን ኣርባዕተ ደቂ ሄሩ፣ ፒሰን፣ ጊሶን፣ ሄድቄስን ኢፍራጦስን። እስኹም ትፈልጥዎ ኢኹም። ኣብ 2:10-12 ከድኩም ረእይዎ። ኦኬ፣ ኤርትራ ሓማውያን ሰማያውያን ዝተሓዋወሱ ህዝቢ እዮም። ኦኬ፣ ሃምን ሻምን ኢለኩም እየ። ኦኬ፣ ጃፌት ብጃፌት ከም ገለ ገይሮም ዝመፁና ኣለዉ። ኣብቲ ዓዶም ዝፈልጥዎም እዮም በዓል መን ምዃኑ። ዳስ ዋይ ኣብ ሓደ ሓደ ዓድታት ደይፋቶ። ኣብ ኤርትራ ሽግር የብልና፣ ምክንያቱ ንፈልጥ ኢና ደቂ ክልተ ኣሕዋት ስለ ዝኾንና። ኦኬ፣ ሓማሴን ዝበሃል ሽም ነይሮም ቅድሚ ግዝኣት ጢልያን። የ ቅድሚ ግዝኣት ጢልያን፣ ጢልያን መፂኡ ከሊልዎ ኬፍ ከም ዝሃቦ እምበር እቲ ህዝቢ ግን ፅቡቅ ገይሩ መን መን ከም ዝፈልጥ እዩ። ሓማሴን ኩሉ ኤርትራ እዩ። ኣብ መሬት ኩሽ ይርከብ። ኩሽ ማለት ፋሕ ማለት እዩ። ከምኡ እውን ኣጋኣዝያን ማለት። ሕጂ ኣብቲ እንዳተጓዓዙ ፋሕ እንዳበሉ ስለ ዝነብሩ እዚ ሽም ኣጋኣዝያንን እንታይ ይበሃልን ሒዞም ይብሉ። ናይ ሓጃ ሶፊያ፣ ናይ ሓጃ ሶፊያ ነጊረኩም እንዴ፣ ግን ሓንቲ ነገር ከዓ ክነግረኩም ደልየ ኣለኹ። ኦኬ፣ ክንደይ ግዜ ኣለኒ? ኦ ማይ ጋድ። ኦኬ።